ሄለን ከለር እታ ዓለም ዝነዓሐትን ታሪኻን ጽንዓታን ሎሚ ብዛዕባ ሄለን ከለር ክንመሃር ኢና። ሄለን ከለር ኣብ ታሪኽ ዓለም ብጽንዓታን ብትዕግስታን ብዘይተሓለል ቃልሳን ትፍለጥ ሰብ እያ። ብዙሓት ሰባት ንዓ እታ ዕውርትን ጸማማን ኮይና ዓለም ዘብረህ ሰበይቲ ይብልዋ። ምክንያቱ ኣብ ሂወታ ዘጋጠማ ጸገማት ብጽንዓት ብምስጋር ንሚልዮናት ሰባት ተስፋ ሂባ እያ። ሄለን ከለር ኣብ 27 ሰነ 1880 ኣብ ቱስካምቢያ ኣልባማ ኣሜሪካ ተወሊዳ። ኣብ መጀመርታ ከም ህፃን ብጥዕናኣ ተዓቢ ነበረት። እንተኾነ ግን ኣብ 9 ወርሒ ምስ ኮነት ብከቢድ ሕማም ተጠቂዓ። ድሕሪኡ እቲ ሕማም ዓይና ንኸይትርእን እዝና ንኸይትሰምዕን ዕውርትን ጸማመን ገበራ። እዛ ንህፃን ዘይከውን ኣዝዩ ከቢድ ፈተና ዝገጠማ ካልኦት ሰባት ዝብልዎ ኣይትሰምዕን ዝገብርዎ ኣይትርእን ነበረት። ስለዚ ምስ ሰባት መረደዳ ኣይካለትን። ብዙሕ ግዜ እትደልዮ ነገር ክትገልጽ ስለዘይትኽእል ትቁጣዕን ትበክን ነበረት። ቤተሰባ ድማ ከመይ ገይሮም ከም ዝሕግዝዋ ኣይፈልጡን ነበሩ። እንተኾነ ግን ሂወታ ኣብ 1887 ተቐየረ። ኣብቲ ዓመት ኣንሲልቫና ዝተባህለት መምህር ናብ ቤቶም መጸት። ኣንሲልቫና ንሄለን ከለር ብፍቕርን ብትዕግስትን ክትምህራ ጀመረት። ኣብ ኢዳ ፊደላት እናጸሓፈት ቃላት ትምህርቲ ትምህራ ነበረት። እቲ ዝፍለጥ ኣጋጣሚ ኣብ ፓምፕ ማይ ነበረ። ኣንሲልቫና ማይ ኣብ ኢዳ ሄለን እናፍሰሰት ዋተር ዝብል ቃል ኣብ ኢዳ ጸሓፈትላ። ብሓንሳብ ሄለን እቲ ምልክት ስም ናይቲ ዝስምዖ ነገር ምዃኑ ተረድአት። ካፍታ መዓልቲ ጀሚራ ብዙሕ ቃላት ብፍጥነት ትመሃር ጀመረት። ድሕሪኡ ብናይ ዕውራት ፊደል ብሬይል ከተነብብን ክትጽሕፍን ጀመረት። ከምኡ ድማ ብልሳና ክትዛረብ ብዙሕ ጻዕሪ ገበረት። እዚ ኩሉ ቀሊል ኣይነበረን፣ ግን ብትዕግስትን ብጽንዓትን ተስፋ ኣይቆረጸትን። ሄለን ከለር ኣብ 1904 ኣብ ራድክሊፍ ኮሌጅ ተመሪቓ። እዚ ንዕውራትን ጸማማትን ሰብ ኣዝዩ ዓብዪ ዓወት ነበረ። ብዙሓት ሰባት ከምዚ ክትገብር ኣይትኽእልን ይብሉ ነበሩ። ንሳ ግን ብስራሓ ኩሉ ኣረጋገጸት። ድሕሪኡ ምምረቓ ብዙሕ መጽሓፍቲ ጸሓፈት። ኣብ ዓለም ዙርያ ብምጓዓዛ ንዕውራትን ጸማማትን መሰሎም ክረኽቡ ተቓለሰት። ንህፃናት እውን ዝምነይዎ ንኽረኽቡ ሰባት ኣካላዊ ስንክልና ዕድል ክወሃቦም ብዙሕ ሰርሓትን ጻዕረትን። ታሪኻ ንዓለም ኣዝዩ ዓብዪ ትምህርቲ ኮነ። ሰብ ዝያዳ ዝዓግቶ ኣካላዊ ጸገም ዘይኮነ ተስፋ ምቑራጽ ምዃኑ ተምህረና። እንተ ተስፋ ቆሪጽና ብትዕግስቲ እንተዘይሰሪሕና ብፍልጠት እንተተማሂርና ዝደለናዮ ክንበጽሕ ንኽእል ምዃንና እውን መሃረትና። ሄለን ከለር ኣብ 1998 ዓረፈት። ግን ስማን ታሪኻን ክሳብ ሎሚ ኣብ መጻሕፍቲ፣ ኣብ ቤት ትምህርቲ፣ ኣብ ፊልምታት፣ ኣብ ታሪኽ ዓለም ብኽብሪ ይዝከራሎ። ሄለን ከለር ኣብ መወዳእታ ኣዝዩ ከቢድ ፈተና እኳ እንተኣጋጠማ ብጽንዓትን ብትዕግስትን ብትምህርትን ብሓገዝ ጽቡቕ መምሃራንን ዓብዪ ዓወት ረኺባ። ታሪኽ ንኹሉ ሰብ ኩነታት ዘይኮነ ውሳነኻን ጻዕሪኻን እዩ እሞ መጻኢኻ ዝውስን ዝብል ዓብዪ ትምህርቲ እውን ሃበትና። ኣብ መወዳእታ ድማ ገለ ካብ ዘሕለፈቶ ሽግራትን ጸገማትን ኣብዛ ቪድዮ ንተዓዘብ። No, she's not here, Pump. W-A-T-E-R, water. It has a name. W-A-T.